የኛንና የኤርትራን ጉዳይ ላንሳ። አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ይላሉ፣ ያስባሉ፣ ይተነትናሉ። ግን አይደለም። ኤርትራ ከተፈጠረች ዘመን ጀምሮ በኢትዮጵያ መንግስትና በኤርትራ መካከል ኢሹ ነበረ። ታውቃላችሁ። እኛ ከመጣን በኋላ አያስፈልግም ይቅርብን ብለን ሞክረናል። 5 ዓመት ለምነናል። ጸቡ የተጀመረው ብዙዎች እንደሚያስቡት ሕጂ ከም ዝንሪኦ ዘለና እዚ ሰብ እዚ ናይ ዝቐረበ ግዚኡ እዩ ኣብ ግዜ ኩናት ትግራይ ክካየድ ቀኒዩ እቲ ኩናት ጠጠው ኣብ ዝበለሉ ናብ ፓርላማ ቀሪብሎ እንታይ ክብል ምዃኑ ድማ ፍሉጥ እዩ ነይሩ። ሓደ ካብቲ ከም ኣጀንዳ ዘለዓሎ ኤርትራ እዩ። እቲ ካልእ ናይ ቁጠቡ ናይ ጉዳዩን ውሽጣዊ ጉዳዩን ንዑ ዝምልከት ስለ ዝኾነ ንሃገሩ ዝምልከት ስለ ዝኾነ ንዓና ዝምልከት ኣይኮነን። ውሽጣዊ ኣብ ፓርላማ ናቱ ተቐሪቡ ከምኡ ድማ ኣምባሳደር ናይ ኣሜሪካ ኣሎ፣ ብዚ ካልኦት ዲፕሎማት ኣለዉ። ናይ ኤርትራ ጉዳይ ኣልዒሉ ክዛረብ ከሎ ዝመረፆ ኣንግል ወይ ከዓ ኩርናዕ ከምኡውን ፐርስፔክቲቭ እንተሪኢኻዮ ከመይ ጌርካ ንኤርትራ ምስ ኤርትራ ዘለዎ ፅልኢ ናብ ህዝቢ ኢትዮጵያ ትሸጦ፣ ንህዝቢ ዓለም ድማ ነቲ ንሱ ዝፈፀሞ ጆኖሳይድን ካልእን ናብ ኤርትራ ገፅካ ትጉሕፎ እዩ። ስለዚ ህቀና ናቱ ድሌት ናቱ ሓደገኛ ጥራይ ዘይኮነ ብዋጋ ኤርትራ ተቐባልነት ንክረክብ ከምቶም ቅድሚ ሕጂ ዝገብርዎ ዝነበሩ እዩ። ድሓን እንታይ ዝብል ዘሎ ምስ ኤርትራ ካብ ጥንቲ ጀሚሩ ኤርትራ ክትመፅእ ብዙሕ ሽግር ነይሩና እዩ። ኣነ ምስ መፃኹ ካብ ስልጣን ንዑ ክፈትሖ ኢለ ፈቲነ ኣብኡ ድማ ብዙሕ ክሰርሕ ፈቲነ ን5 ዓመት እዚ ሕጂ ዘሎ ፅልኢ ገለ ግን ኣበይ ከም ዝጀመረ ክገልፀልኩም ይብል ኣሎ። ሕጂ ረይዎ ከመይ ገይሩ በዛ ዘረባ እዚኣ ድሕሪኣ ዘለዋን ንኩሉ ህዝቢ ኢትዮጵያ ንሓትሕዱ ከባልዕ አንጻር ንሓትሕዱ ጥራይ ዘይኮነ አንጻር ኤርትራ ህዝቢ ንከላዓል ድማ ከም ዝኾነ እቲ ዕላማ ድማ ፅምዶ ንምቕታልያ እዚኣ ለትስ ጎ የቀይ ባህር ጉዳይ ሲመጣ አይደለም በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ ፎቅ ማፍረስ ሲጀምር ጸብ ተጀምሯል። አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል። አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋድሏል። አዲግራት ደርሰን የዩናይት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል። ግን የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው። ውስን ኃይል ነበረ። ሽሬን ከያዝን በኋላ ያጠቃነው ቦታ እንከተል ነበር እንጂ የያዝነውን ቦታ እያጸናን አንሄድም። ሕጂ እንታይ ዝብል ዘሎ እቲ ምስ ኤርትራ ባእሲ ማእሲ ጀሚሩ ንዝብሎ ዘሎ ዘረባ ማለት እዩ። ኣብቲ ኩናት ምስ ተጀመረ ኣብ ሽረ ንሽረ ምስ ሓዝናያ ሰራዊት ናይ ኤርትራ ብድሕሪት እናመፀ ነቲ ካብ ናይ ሲቪላዊ ገዛውቲ ዝተፈላለየ ነገራት ክሰርቅን ክዘምትን ጀሚሩ እዩ ዝብል ዘሎ። ስለዚ እቲ ዕላማ ንሕና ኣብ ዝሓዝናዮ ቦታታት ማለት እዩ ሰራዊት ናይ ኤርትራ ብድሕሪና እናመፀ ይሰርቅን ይወስድን ከም ዝነበረ እዩ ዝብል ዘሎ። ስለዚ ካብ ሽረ ናብ ኣክሱም ንዓድዋ ንዓዲግራት እናበለ እዩ ዝዛረብ ዘሎ። ስለዚ ኣብ ዓዲግራት ክበፅሕ ከሎ እቲ ናትና ምትሕርራቅ ጥርዝ ከም ዝበፅሐ ንመቐለ ኣብ ዝኣተናሉ ግዜ ግን ጠቕላላ ድሕረና ከይመፁ ዓፂናዮም ካብ መቐለ ድማ ዝተሰርቀ የለን እዩ ዝብል ዘሎ። ሕጂ እቲ ዘረባ ኣበይ ይፈርስ ወይ እውን ንምንታይ ዕላማ ከም ዝገበሮ ባዕሉ እዩ ክገልፀልኩም። ምክንያቱ ቁርባ ሰብኢልካ እንተሰሚዕካዮ ንምንታይ ምዃኑ ኣብዚ እዋን እዚ ድማ ነታ ጌታቸው ረዳ ኣብ አልጀዚራ ገይሩ ዝሃረሞ ጄኖሳይድ ዝፈፀመ ዓለም ሙሉእ ድማ ዝፈልጦ ብዕፅዋን ክባን ህዝቢ ሓስዩ ዝነበረ ንኩሉ ዝገበናቱ ዝገዲፉ ንብረት ተሰሪቁ ነዚያ ጥራዩ ንኤርትራ ክኻሳ ዝኽእል። ስለዚ ንኤርትራ በቲ መፂኣ ከላ ካብቲ ዓዲ ሃብቲ ወሲዳያ እዚ ዘረባ እዚ ድማ ንኤርትራ ከሲስካ ካሕሳ ሃቡኒ ንዑ ዝመስል ዘረባ ይዛረብ እዩ። ካሕሳ ሃቡኒ ትብል ዘረባ ይዛረብ እዩ። ፅኒሕ ለኽሪአኩም እየ ብዛዕባ ካሕሳ እውን ከይስ ክገብር ከም ዝኽእል ኢና ንርኢ ዘለና። እዚ ስኢልካ ክትሪኦ ዘለካ ገለ ነዚ ኣቃሊሎም ዝርእይዎ ኣለዉ። ኣነ ኣቃሊለ ይርዮ እዚ ንሓንቲ ሃገር መራሕያ እዩ። ልዕሊ ኣብዪ ኣሕመድ ዝመርሓ ነገር የለን። እዚ ቆልዓ ዶ ላ ጅን ዕፍሪት ዶ ላ ገለ who cares መራሒ ናይ ሃገር እዩ። እዚ ሌጂቲሜት መራሒ ናይቲ ሃገር እዩ።
ስለዚህ መራሕና ሃገር ዝብሎ ዘሎ ናይታ ሃገር ዝለዓለ ፖሊስ ዳታ በዚ መራሒ እዚኣ ትመፅእ ኣብ ቅድሚ ፓርላማ ድማ ይዛረብ ዘሎ ስለዚ እዚ ነገር እዚ ኣሲሪየስ ከም ሲሪየስ ይክውሰድ ዘለዎ ክስድዩ ክምስርት በዚ ዝበሎ ቃላት ሒዝካ ዲኻ ካልእ ጉዳይና ክንገብር ሕጋዊ ጉዳይና ዲና ክንገብር ነዚ እኹል ዝኾነ ጭብጥን መረጋገፅን ይበና ኣሎ ዕላማታት ናይቲ መንግስትን ናይቲ ሃገርን ድማ ብግልፂ ይነግር ኣሎ ይህ ጉዳይ የተከበረው ምክር ቤት ለዛሬ ዋጋ የለውም ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ አድዋ ሲዘረፍ አዲግራት ሲዘረፍ በርካታ ኢንቮይ ወደ ኤርትራ ልኬያለሁ የላኳቸው ሰዎች ገሚሱ አሁን ከኛ ጋር የሉም ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ ከአንዴም ሁለቴ ኤርትራ ልኬያቸዋለሁ የላኳቸው የትግራይን ህዝቤን አታገሷቅሉ ሀብቱን አትዘረፉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው አቶ ገዱ አሁን እኛ ጋር የሉም ግን ክር አላቸው ህሊና አላቸው ዛሬ ይደብቁ በታሪክ ውስጥ ይወጣል ሕጂ ከም ትሪእዎ ዘለኹም መጀመርያ ካብቲ ዘረቡ እንዲኻ ትብገስ እዚ ጉዳይ እዚ ክንርኢ ከለና ንኣብነት ነቲ ቅትለት ኣብኡ ተቐቲሉ ዝበሃል ዘረባ ናይ ጀኖሳይድ ናይ ገለ ጻድቃንን ጌታቸው ረዳን ብዝገበርዎ መጽናዕቲ ዝበልዎ ባዕሎም 76 እንዲ ወላ ገለ ፐርሰንት ናይ ኣብ ትግራይ ዝተፈፀመ ገበናት ወይ እውን ዓመፅ ኩሉ ነገር ብሰራዊት ናይ ኤርትራ ተፈፂሙ ዝብል ባዕሎም ከፊሎም ብገንዘቦም ዝዳለዎ ድራማ ኣብ ዘርጊሖም ነይሮም ሕጂ ነዚ ወሲዱ ንሱ ድማ እንታይ ዝብል ዘሎ ቅድሚኡ ጌታቸው ረዳ ይኹን ጻድቃን ከምኡ ኢሎም ክዛረቡ ሰሜና ግምጥል ኢሉ ድማ እሱ ሕጂ ነቲ ሰብ ክቕተል ከሎ ከም ዝኸውን ከሎ ሰራዊት ኤርትራ ይገይርዎ ስለዚ ንሱ ነፍሱ ከም ጲላጦስ ኢዱ ክሓፅብ እዩ ዝፍትን ዘሎ ንታሪክ ድማ ዝግደፍ እዩ ምክንያቱ ኣወል ስዒድ ኢሉ ነይሩ ዝኣክል ጭብጥን ብቪድዮ ዝተሰነደ ዶኩመንት ስለ ዘለና ነዚ ክንዝርግሖ ኢና ኢሉ ነይሩ ኣይሆፕ ይህልዎ ምኸውን ምክንያቱ እዚ ጉዳይ እዚ ብዘይ ቃል ዓለም ናብ ቤት ፍርዲ ክቐርብ ዝኽእል ጉዳይ እዩ ኣብ ቤት ፍርዲ ድማ በጉዳይና ኣለና መን ሕማቅ ገይሩ መን ሕማቅ ዘይገበረ ሕጊ ክውስኖ ዝኽእል ልክዕ ከምቲ ናይ ዶብ ጉዳይ ኣብ ቤት ፍርዲ ቀሪቡ ብቤት ፍርዲ ኤርትራ ዝግባእ ቦታታት ሒዛ ዝወፀት እሞ ክሳብ ሕጂ እዩ ዝብሉ ዘለው ዓሰብ ኣየብልኩም ዋላ ጅን ዕፍሪት የብልኩም ዝተባሃሉ ሕጂ እውን ነዚ ጉዳይ ኣብ ቤት ፍርዲ ክቐርብ ንመለስ ኣብቲ ትርጉማ እንታይ ዝብል ዘሎ መሲልኩም ኣብቲ እዋን እቲ ፍሉያት ልኡኻት ይሰድድ ነይረ ሓደ ካብኣቶም ኣቶ ገዱ ኣንደርጋቸው ንኤርትራ ሰዲደ ትፀገም ምስ ህወሓት ደኣሉ እምበር ምስ ህዝቢ ትግራይ ኣይኮነን ስለዚ እቲ ዝግበር ዘሎ ነገር ክውገድ ኣለዎ ኢለ ነጊረ ነይረ ሎሚ የለውን ኣንፃረይ ተቃዋማይ ኮይኑ ኣሎ ገዱ ኣንደርጋቸው ንጎረርኡ ክዛረብ ይኽእል እዩ ሕጂ ፕሮፓጋንዳ እዩ እንታይ ገብር ገዲፍካ ምሳኻ ዝነበረ እንታይ ኮይኑ ገዲፍካ ምክንያቱ ኣብቲ ኩናት ወዲኻ ንህዝቡ ንኣምሓራ ክትሃርም ኢልካ ስለዚ መፃኻ ገዲፍካ ካልኦት ደመቀ መኮነን ከምኡ እንታይ ኮይኑ ተኣል እዩ ብዙሓት ፖለቲከኛታት ኣብ ውሽጢ ካብ ስልጣን ምውራድን ምእላይን መራሕዩ ክድልየት ክገብር ዝኽእል እዩ ገዱ ኣንደርጋቸው ተዛሪብዎ ኣሎ ተመሊሱ እንታይ ክምልስ እዩ ክንሰምዖ ኢና መን እዩ ዝያዳ ኣብዚ ጉዳይ እዚ ሕማቕ ዝገብር ነይሩ መን እዩ ዝሰርቕ ነይሩ መን እዩ ዝዘምት ነይሩ መን እዩ ህዝቢ ዝቐትል ነይሩ መን እዩ ህዝቢ ዘበሳብስ ክሳብ ሕጂ ዘበሳብስ ዘሎ ህዝቡ ኩናት ናይ ትግራይ ጠጠው ካብ ዝብል ክንደይ ገይሩ ኣሎ ነዊይ ገይሩ ኣሎ ክሳብ ሎሚ ቅድሚ 3 መዓልቲ ብድሮን ገይሩ ናይ ህዝቢ ናይ ሓንቲ ስድራ ትግራዋይ ሓደ ወዳ ዝነበረ ኣብ ኣይሱዙ ወላ መኪና ቀቲልዎ ይብል ኣሎ ስለዚ ክሳብ ሕጂ ህዝቢ ብድሮናትን ብሚሳይላትን ብወታደራትን ገይሩ ዘሰራጥ ዘሎ ኤርትራ ኣይኮነት ንስኻ ኢኻ ስለዚ እቲ ጉዳይ ኣብ ትግራይ ጥራይ ዘይኮነ ኣብ ኣምሓራ ትቕፅሎ ኣለኻ ብዝለዓለ ደረጃ ኣብ ኣምሓራ ክንደይ ግዜ ሰብ ቀቲልካ ኣላ ክንደይ ዕኒኻ ኣለኻ ኣብ ኦሮምያ ትቕፅሎ ኣለኻ ድሮ ዓብ ኣዛረባ ርስቲ ኮይኑ ኣሎ ንኦሮሞ ባዕሉ እናቐተለ ናብቲ ናይ ሸነ ከፀጉዖ ይፍትን ነይሩ ናይ ሸነ ድማ መፅኡ መልሲ ይብሎ ግዜ ተረኺበ ከስማዓኩም እየ ስለዚ ንኤርትራ ንምውንጃል ዝጥቀመሉ ዘሎ ታክቲክን ክፍኣን ኢና ንርኢ ዘለና እንታይ እዩ ሕጂ ቁርብ ትለይ ዘቆጣዓካ ወይ እውን ዘሕርቐካ ከም ኤርትራዊ በዚ ደረጃ ኣብ ኤርትራ ዘሎ መርሕነት ንዓለም እንታይ ገይሮም እዚኦም ሰባት እዚኣቶም ኣይነግር እቲ መርሕነት ናይ ኤርትራ ወይ እውን ኣይዛረብን እዩ ሕጂ እንታይ እዩ ንሕና ኩሉ ነገር ዓቢጥና ኢና ንኸይድ ኢና ንብል ዓቢጥካ እንተዘይከድካ ኣላ ምስላ ናይ ዓረብ ሃሪሙካ ከይዱ ቅድሜኻ እንተኸሲስካ ንስኻ ዘይተኸሲስ ተኮይንካ ንስኻ ኢኻ ገበነኛ ትቕፀል ተዲኹኒ ልክዕ ትፈልጥዎ ኢኹም እቲ ሓደ መምሃርትኹም ነይሩ ወይ ወላ ገለ ትፈልጥዎ ስዲ ሰብ ማለት እዩ ቆልዓ ሃሪሙካ ፀሪፉካ ከይዱ ቅድሜኻ ይኸሰካ ምስክር እንተዘየለ ቀልጢፉ ስለ ዝኸሰሰካ ስኻ ገበነኛ ትኾን ወላ ሓውኻ እውን ክኸውን ይኽእል እዩ በዲኻ ገይሩ ብሓውኻ በቦኻ ከም ትረም ይገብረካ ስለዚ እንታይ ማለት እዩ ቀዲሞምና ናይ ምሕሳብ ክእለት ኣለዎም ሓሶት ናቶም ድማ ዝቕበሎ ዓለም ኣሎ
تديهم لهم زقبل على مال حبرة أفريقيا بيدوم الله إيجال زبالة بيدوم الله نغلط يوم أبتد راماناتهم كتوهم يوم بمنجد سلس يوم جيرم دمان يرترا أب حبرات نقصاد ديو أب كال جيرم أب كالس أجمعات كتو لا يقولوا سلزي انتهي مالتي نزياتهم لعليهم كنكسسن نعلم كنا جرنز لنا نحناينا مغنياتو واقع سلز خفلنا له نخاف له سلز لنا بزي وعلنا يوم نال شباب هاي حق ذات يرترا مسرك باين برا انتهي زبالة قد أوريدوا كابك توس أي كالتت أبكينا ناي تجراي بعلو جمرو نهزبو بعصوان كبان بتميتن بمدهانيتن بإلكتريكن بقلن عاسيو نهزبو زطفه ردئت كما صوار تدقيمو زچفچفن زداخمن زنبر ህዝቢ ሎሚ ተገምጢሉ ንሱ IMF ወርልድ ባንክን ሕግዘሎ ኤርትራ ግን ታጊዳለ ስለዚህ እንታይ ማለት እዩ ኣብዚ ዓለም እዚያ ኤርትራ ኩሉ ግዜ ዲስፕሮፖርሽናሊ ካብቲ መጠን ካብቲ ማዕርነት ወይ ካብ ፍትሓዊ ነገር ወፃኢ ዋጋ ትኸፍላላ ስለዚህ ነዚ ዋጋ ምኽፋል ብኸመይ ተጠው ከነብሎ ንኽእል እንታይ ክንገብር ንኽእል ከመይ ኤርትራውያን ፃውዒት ናትና ኩሉ ግዜ ናትና ስራሕ ዝለዓለ ክኾን ኣሎ ባህላ ያነኹም ናብ UN ድዩ ናብ ካልእ ወላ ይስምዑና ቀፃሊ ክንነግር ዘለና ንሕና ኢና እንተወሓደ ነቲ ናቶም ሓሶት ከማን ቻሌንጅ ክንገብሮ ንኽእል ምክንያቱ ኣብዚ ሕጂ ብዙሓት ዲፕሎማት ኣለዉ ዝሰምዖ ዘለዉ ኢንፋክት ኣብ ገሊኡ ክትሪእዎም ናይ ኣሜሪካ ኣምባሳደር ኣሎ ካልኦት ገለመለ ኣለዉ ስለዚ እንታይ ማለት እዩ ንሳቶም 10 ግዜ ኣብ ከምዚ መንገዲ ብፍላይ ድማ ኣብ ቅድሚ ፓርላማ ኻ ስለ ዝዛረብ ዘሎ እቲ ፓርላማ ዝበሃል ንባዕሉ ወላ ሽማዊ ይኹን ዳ እምበር ተቐባልነት ኣለዎ እዩ እዚ እቶም ካልኦት ሃገራት ሓውሲ ዲሞክራሲ ኣለዎ ኣብ ቅድሚ ፓርላማ የተዛሪቡ ብላብላ ተባሂሉ ነዚ ተዓባቢዎ እዩ ብዝኾነ ንሕና ከመይ ዝበለ ፀላኢ ከም ዘለና ጥራይ ከተስተውዕሉ ክትክእሉ ኣለኩም ኣቐዲሙ ዝሓርመና ኣቐዲሙ ክወረና የኢሉ ዝፍክር ዝጀሃር ዝንዕቕ ዝዝልፍ ንባሕርናን ንሉላውነትና ናፅነትና ንኩሉ ዝክሕድ ዝነበረ ተገምጢሉ ድማ ሕጂ ብዘይ ዋዕልና ብዘይ ገበርናዮ ባዕሉ ለሚኑ ንኤርትራ ተንበርኪኹ ሓግዙን ኢልዎም እሞ ካብ ሚሳይላት ተተኪሱሉ ኤርትራ ንዝመፀ ሕጂ ካ ገበናት ኩሉ ናብ ኤርትራ ንምስግጋር ዝፅዕር ዘሎ ኢና ንርኢ ዘለና እዚ ሕጂ ሓንቲ ክፋልናታ ኩሉ ክንሰምዖ ንኽእል ኢና ናብ ባሕሪ ብዛዕባ ቀይሕ ባሕሪ ዝበለካ ንስማዕ ሽዑ ንፀላእቲ ኢሉ ዘጠንቀቆ ክስማዓኩም እየ ይመለከት በተደጋጋሚ አንስቻለሁ ደግሜ አቋሜን ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች? እስራኤል የጎላን ተራራ ያዘችው ለናሽናል ሴኩሪቲ ለህልውናዬ ለኤግዚስተንሲ ችግር ያጋጥመኛል ብላ ስላመነች ነው። ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል። ሰው ይወለዳል፣ ሰው ያድጋል፣ ሰው ያረጃል፣ ሰው ይሞታል። ይሄ ተፈጥሮ ነው። ቀይ ባህርና ኢትዮጵያም እንደዚሁ ናቸው። በሆነ ጊዜ ማርጀት በሆነ ጊዜ መድከም ቢኖርም ቀይ ባህርና ኢትዮጵያ ለዘላለሙ ተነጣጥለው መኖር አይችሉም። በዚህ ምክንያት በጣም ብዙ ስለሆነ ሀብቱ ሕጂ እንታይ ዝብል ዘሎ ክሰምዕዎ ዘለኩም ብዛዕባ ቀይ ባህር ዝምልከት ክንዛረብ ከለና ኢትዮጵያ ቀይ ባህር ኣይብልከታኒ ወይ እውን ኣይግባኣኒ ዝብል እንተሎ ኣዝዩ ዝሰሓተ ከም ዝኾነ ወይ ተጋጊዮ ከም ዘሎን ምክንያቱ ከም መረዳእታ እንታይ ይጥቀማሉ ርእይወቲ ጌም ናቱ ብናቱ ሕጂ ኣዝዩ በሊሑ ኮይኑ እዩ ዝስምዖ ዘሎ እስራኤል ነቲ ጎላን ሃይትስ ዝበሃል ምንታይ ሒዛቶ ኣላ ጎላን ሃይትስ ንክትሕዞ ዶናልድ ትራምፕ የፍቂድሎም ሶ ሂስ ትራይንግ ቱ ፕሌይ ስጉምትታት ናይ ዶናልድ ትራምፕን ናይ እስራኤልን እዘን ክልቲአን ድሕሪ ሒዝካ ኣንፃሩ ቻሌንጅ ክገብርዎ ይክእሉን እዮም ዝኣመሰለ ስትራቴጂካዊ ኩነታት ንከንፀባርቕ ኢሉ እዩ እስራኤል ነቲ ጎላን ሃይትስ ዝበሃል ናይ ሱርያ ዝኾነ ስለምንታይ ሒዛቶ ኣላ ዝብል ንስትራቴጂካዊ ኩነታት ናታ ስለትጥምት ንረብሓ ናታ ንሃገራዊ ድሕነት ናታን ስለትጥምት ልክዕ ቀይሕ ባሕሪ ዝብል ዘሎ ተስዕሉ ኣለኹም ዶ ኣፍ ደገ ባሕሪ ይኮነን ዝብል ዘሎ ቀይሕ ባሕሪ ዝብል ዘሎ ስለዚ እዛ ቀይሕ ባሕሪ ማለት ንጅቡቲ ክወርር ከም ዘይኮነ we all know that we are 100% sure 100% እርግጠኛታት ኢና ቀይሕ ባሕር ክብል ከሎ ናብ ሱዳን ክኸይድ ከም ዘይኮነ ወይ ናብ ጅቡቲ ቀይሕ ባሕሪ ዝብል ዘሎ ሓንትን እያ ናብ ኤርትራ ገማገም ባሕሪ ናይ ኤርትራ ስለዚ ጉዳይ ናይ ቀይሕ ባሕሪ ክብል ከሎ ብሶማልያ ክወሃቦ ዝኽእል ብሶማሊላንድ ክወሃቦ ዝኽእል ብዛዕባ ይኮነ ዝዛረብ ዘሎ is talking about ኤርትራያ ብዛዕባ ኤርትራ ይዛረብ ዘሎ ስለዚ እዚ ጉዳይ እዚ ናባና ምዃኑ ተረዲእና ኣሎ እዚ ሽጣራታት ቸንኮሎል ዘብሎ ዘሎ ድማ ነቲ ሓሳባት ምስ ካልኦት ምስ በዓል እስራኤል ተሓዊስካዮ ክትክሰስ እውን ኣይትኽእልን ኢኻ ከብለካ ዝኽእል እውን የለን ዝዓይነቱ እዩ ፋይን ተረዲና ከለና ቀፂሉ እንታይ እዩ ዝብል
ነታ ዘረባ ከመይ ገይሩ ክቀያይራ የለን ቀነ መጠንቀቅታታት ተዋሂቦ ስለ ዘሎ እዚ ውግን ወረ ውግን ትገብሮ ዘለካ ተጠንቀቅ ተባሂል ስለ ዘሎ ተሽጣራታት ናቱ ድመፅነ ኢልና ካብ ዝወፁ ዘሎ ሓበሬታ ክንሪዮ ስለ ዝኾና ነዚያ ከመይ ገይሩ ካብኣ ይፍትና ኣሎ ስምዖ ሕጂ ከምጽዋ ጫፍ እስከ ሞቃዲሾ ጫፍ 5000 ኪሎ ሜትር ነው። በጣም ትርፍ ነው። ካለው አካባቢ በላይ ነው ጥቅሙ። ከ5000 ውስጥ 20 ሚሊዮን ገደማ ሶማሌ፣ የተወሰነ ሚሊዮን ጅቡቲ፣ የተወሰነ ሚሊዮን ኤርትራ በድምሩ 25 ሚሊዮን ገደማ ያሉት 5000ን ይዘውታል። 130 ሚሊዮን ህዝብ ያላት ኢትዮጵያ የጠየቀችው ግን 50 ኪሎ ሜትር ነው። ይሄ ፍትህ ካልሆነ ዓለም ላይ ፍትህ የለም ማለት ነው። የጠየቅነው ደግሞ ገለን ቀምተን አይደለም። የፈለገ ሰው በአፍሪካ ትልቁ ግድብ የኢትዮጵያ ግድብ ነው። ክብር ምስጋና የኢትዮጵያ ህዝብ ይግባና ትልቁን ግድብ ገምቶልናል። ሕጂ እንታይ ዝብል ዘሎ ካብ ምፅዋዕ ካብ ባፅዕ ክሳብ መቃዲሾ ዘሎ ናይ ሶማልያ ሓደ 5,000 ዝኸውን ኪሎ ሜትር ዝኸውን ኣብቲ ገባሕሪ ኣሎ። ገለ ሚልዮን ኣብ ኤርትራ፣ ገለ ሚልዮን ኣብ ጅቡቲ፣ ገለ 20 ሚልዮን ኣብ ሶማልያ ኩሉ ዝተኣኪቡ ድማ 20 ገለን ሚልዮን እዩ ዝኸውን። እዚ ክንዲዚ ዝኣክል ኣብቲ ገባሕሪ ሒዞም ንሕና 130 ሚልዮን ግን ኣብቲ ገባሕሪ ዘይብልና 50 ኪሎ ሜትር ጥራይ ሃቡና ኢና ንብል ዘለና። እዚ ፍትሒ እንተዘይኮይኑ ፍትሒ ዝበሃል የለን። እዚ ከዓ ብሓይሊ ወይ ብኩናት ኢልካ ኢኻ ናናናና ብኩናት ብሓይሊ ብዙሕ ግዜ ፈኪርካ ኢኻ ናብ ኤርትራ ሓይሊ ስለ ዝሰኣንካ ስለ ዘይጠዓመካን ስለ ዘይመቸአካን እምበር ብሓይሊ ዘይፈተንካዮ ዘይፈከርካዮ ይብልካ እጅ ክትሃድም ኣይትፈትን። ግን እቲ ዓለም ከምኡ ኢላ ኣካውንታብሊቲ ስለ ዘይትሕዞ ከምዚ ሕጂ ትሪእዎ ዘለኹም ኣብ ዓለም ኣብ ኣፍሪካ ዝዓበየ ዲጋ ሰሪሕና ኣለና። በቲ ዲጋ ኣብኡ እንካን ሃባን ኢልኩም ገለ ብርኪ ካብቲ ዲጋ ፀዓት ትወስዱ በቲ ድማ ካብ ኢትዮጵያን ኤርላይንስ ካብ ኢትዮጵያን ቴሌኮም ትብሉ ልኡላውነትካ ሸጥካሲ ብወረቐት ናትካ ብብርኪ ናትካ ኣብ ኢድካን ዘሎን ኣብ ባንክካ ዘሎን ብሓንቲ ክሊክ ናይ ኮምፒተር ብሎክ ክትገብረኒ ትኽእልሲ ኣብቲ ገባሕ መሬትካን ኣብቲ ገባሕርካ እንደ ይወሃብ እዩ። ከመይ ገይሩ እዚ ነገር እዚ ክስምዖ ዘይከል ግን እንታይ ይብል ነቶም ካልኦት ንክእምን ኢሉ ነቶም ኣብኡ ዘለዉ ከምዚኣ ገይሩ ድማ ነዛ ነገር ግን እዚ ሽጣራ እዚ ማንም ክርድኦ ዝኽእል እዩ ክፃወት ዕድል ስለ ዝሃብዎ እዩ። ከመይ ገይሩ ክፅኢኻዩ ምንታን ከይትተሓዝታ ነገር ብእንግሊሽ ከኣሲ ኮምፕሊት ነዚ ኩሉ ቆሪፆም ብዛዕባ ቀርኒ ኣፍሪቃ ተረጋጊና ክንነብረሉ ዘለና ሓባር ምትእስሳር ዘለዎ ኢሉ ኢሎም እዮም ዝሓልፉ። በሐቅ ዘገር 15-20% ሼር ወስዶ ለኢትዮጵያ መስጠት ይቻላል በቢዝነስ ህግ ማለት ነው። የለም ግድብ ከበረኝ ከተባለ በአፍሪካ አንደኛው የአየር መንገድ የኢትዮጵያ አየር መንገድ 5-10% ወስዶ አክሰስ መስጠት ይቻላል። ያ ካልሆነስ ሊዝ ይቻላል። ያ ካልሆነስ የላንድ ስዋፕ ይቻላል። በሰላም በንግግር ይቻላል። ካልእ ረይወ this is his idea or ንሱ ሓሳቢ ዝቕርብ ዘሎ ኣብቲ ገባሕሪ ጌርድ ዝበሃል ዲጋ እንተደይ ሰሊጥኩም እንተደይ ተመቺእኩም ካብ ኢትዮጵያን ኤርላይንስ ብርኪ ክትወስዱ ትኽእሉ እሱ እንተዘየለ ሊዝ ክትገብሩ ናይ 100 ዓመት ወይ ገለመለ ተካርዩና ይብላ ኣሎ። እዚ እንተዘይጥዕምኩም ድማ ላንድ ስዋፕ መሬት ክንበኩም ንስኹም ካብ መሬት ትቡና ይብላ ኣሎ። እቲ ሲምፕል ቨሪ ቨሪ ሲምፕል ንሕና ኢትዮጵያን ኤርላይንስ ክንሰፍር እንድሕር ኮይና ኤርትራ ንዓል ተለዋወጠኒ ብባርተር ወይ ከዓ ናይ ዘበነ እኒ ንግዲ ስርናይ ክባካ ብዕራይ ሃበኒ ይኮነን እዚ ከምኡ ዝሓቲ ዘሎ ሰብዚ እታ ዝቐለለት ንግዳ ብዓለምና ባጤራ ከፊልካ ዘድልየካ ንብረት ምውሳድ እያ። what kind of delusion is this? ልኡላውነት ብገንዘብ ክሽየጥ ከም ዘይክእል ፈልጥ እዩ። ምክንያቱ ቅድሚ ቁርብ ትለይደተን ኣብተና ኣይነፈርቱ ኮይኑ ንልኡላውነትና ንግዛትና ኩሉ ነገር ክንገብር ንኽእል ኢና ክንዋጋ ንኽእል ኢና ገለ እዩ ዝብል ነይሩ። ስለዚ ልኡላውነት ናይ ሃገር ብገንዘብ ኣይሽየጥን እዩ። እንድሕሪ ሓደ ነገር ደሊኻ ድማ ካብዘይ ዓድኻ ተደሊኻ ገንዘብ ኢኻ ትኸፍለሉ ሰንባዲ ሓሱ ተለም ገንዘብ ዶላር ጫሕ ኣቢልካ ኢኻ ትጥቀም። ኣብ ጅቡቲ ዘሎ እንድሕር ከቢርካ ኣሎ ኣብ ካልኦት ዘለዉ ብዙሓት ኣብቲ ገባሕርታት ኣሎ 5,000 ኪሎ ሜትር ኣሎ ኢልካ ምሽ ከድካ ካብኡ ዝጎድል ሃቡኒ ናይ ኤርትራ ክሳብ ሕጂ ሕቶ የቕረበን ሰብዚ እንትርፈ ክወራ እንተደይ ኮይኑ ብቢዝነስ ሕቶ የቕረበና ኣብ ኤርትራ ኣብቲ ገባሕሪ ከፊሉ ክጥቀም ዝደሊ ሰብ ኣይኮን ድሌት የብሉ። ሶማሊላንድ ሕጂ ይዕድሞ ኣለዉ መራሒ ናይ ሶማሊላንድ ለንቀነ ጥራይ 2-3 ግዜ ኢትዮጵያ ካባና ኣብቲ ገባሕሪ ክጥቀሙ ይኽእሉ እዮም ኢሎም ኣለዉ። መንግስቲ ሶማልያ ፌደራል መንግስቲ ሶማልያ ድማ ንቢዝነስ ጥቕሚ ዝኽልክለካ የለን ኢሉ ወይ ቅድሚ ሕጂ ከድካ ካብ ሶማሊላንድ ተጠቀም ወላ ካብ ካልእ ጥራይ ልኡላውነትና ኣይትትፈር ግዛታዊ ሓድነትና ካልእና ኣይትትፈር እምበር ገንዘብ ከፊልካ ብዝደለኻ። ስለዚ እዚ ሰብ እዚ ዝሓቶ ዘሎ ንልኡላውነት ናይ ኤርትራ ንምድፋር እንተደይ ኮይኑ ካልእ ካብኡ ዝሓለፈ ይኮነን። ስለዚ እዚ እዩ ድማ እቲ ስሱዕ ዘበለካ
ስሱዕ ዘበለካ እዚ ስሱዕ ስለ ዝኾንካ ልኡላውነት ናይ ሃገር በዘይ ጠቅም ብርክታት ናትካ ብርክታት ሕማቅ ማለት ኣይኮነን ግን ልኡላውነትካ ሂብካ ይኮንካ ትረኽቦ ምናልባት እንታይ ክብል ይኽእል እዩ ኣብ ደገ ባሕሪ ከምቲ ናይ ቀደም ዝጥቀመሉ ዝነበርኩ ክጥቀመሉ እየ ነቲ ኣፍ ደገ ባሕሪ ናይ ዓሰብ ንኣብነት ፎር ኤግዛምፕል ብለካ ዓሰብ ወደብ ክጥቀም እየ ናይ ወደብ ሰርቪስ ክጥቀም እየ ግን ኣክንዲ ካሽ ዝኸፍለኩም ነቲ ወደቡን ከልምዕ ስለ ዝኾንኩ ኣነ ንስኻትኩም ድማ ኣብ ኢትዮጵያን ኤርላይንስ ብርኪ ውሰዱ ስለዚ ኣከንዲ ኩሉ ግዜ እናኸፈልኩ ዝጥቀመልኩም ንስኻትኩም ድማ ኣብቲ ትጥቀሙ ግን ወደባዊ ኣገልግሎት ክኸውን ክኽእል ኣሎ ሰራዊትካ ብእቲኻ ንስኻ ትማል ካብ ሃገርና ክንደይ ቀያሕትን ፀለምትን ደም ከፍ ኢሎም ዝሰገግዎ ሃገር በሰላም ናቱ ክሳብ ሕጂ ኣብ ኤርትራ ኮፍ ኢሉ ዘሎ ክሳብ ሕጂ ዘይተረሰ ቁስሊ እዚ ተገምጢልካ ሕጂ ድማ ሰራዊትካን ታንክታትካን ሒዝካ ኣብ ደገ ባሕሪ ሒዝካ ኣብኡ ኮፍ ኢልካ ንዓኻስ መን ይኣምነካ ህዝብኻ ይኣምነካ ኣይኮነን ናብ ዓሰብ ክትመፅእ ሲ ክልል ኣምሓራ ይኣምኑኻን እዮም ሎሚ ክልል ትግራይ ይኣምኑኻን እዮም ሰራዊት ናትካ ኣብ ክልል ትግራይ ናይ ፌደራል ሰራዊት ክኣትዎም ኣይደልዩን እዮም ትእመን ሰራዊት ስለ ዘይኮንካ ትእመን ሰራዊት ኣይኮንካ ንስኻ ስለዚ ንዓኻ ኣሚኑ ኣብ ደገ ባሕሪ ዝህብ ብሓዊ ዝፃወት እዩ ልክዕ ሓዊ ቃልቃል ኣብ ዝብል ዘሎ ኮፍ ምባል እዩ ኣይሆፕ መንግስቲ ኤርትራ ባይ ኖ ኬዝ ብዝኾነ ይኹን ምክንያት ነዚ ጉዳይ እዚ ኣይሰማምዓሉን ሓይሊ ባሕሪ ናይ እዚኣቶም ወታደራዊ ኣምናቶም ኣብ ኤርትራ ክኣቱ የብሉ ምናልባት ክኣቱ ተኮይኑ ካልኦት ኣካላት ምስኦም ኮንካ ኣነ ኣይድግፎን እንደ ግን መንግስታት ኣይገብሩ ኣይትፈልጥን መንግስታት ኩሉ ግዜ ካብ ንስኻ ትፈልጦ ንላዕሊ ካልእ ነገር ገብሩ ስለ ዝኽእሉ እንታይ ኣትዮም እውን ቀጥታ ምስ ኤርትራ ዲል ገይሮም ዘይኮኑ ሳልሳይ ኣካል ብዘሎ ለሰይ ናይ ስዑድያ ምስ ስዑድያ ተሰራሪሕካ ድዩ ምስ ገለ ኮይኑ ምናልባት እየ ዝብል ቢካዝ ዩ ነቨር ነው ኣነ ይኮንኩን ዝውስን መንግስቲ ምስ ዓቢ ድማ ዓቢ ዲል ተገይሩ ነይሩ ይቆም ሕጂ እውን ተሰማሚዖም ተዘራሪቦም ነይሮም እዮም ስለዚ እንታይ ክገብሩ ይኽእሉ ስለዘይፈልጥ ተገይሩ እውን I really hope ንነዊሕ ዝቐፅል ንወለዶታት ደምን ኩናትን ደምፅ ኣይከውንን ኢለ ዝፈርሃነ እዚ ካሊእ እዩ ታሳሰይቲ ርስሓት ናቱ ድማ በዚያ ሕፅር ሕፅር ከነብሉ ነዊሕ ስለ ዝኾነ የኢትዮጵያ መንግስትና ህዝብ ቀይ ባህርን አክሰስ ለማድረግ ሰው ልግደል አላለም ያለው ባካችሁ ናቹራል ነገር አይደለም እየሆነ ያለው አያዋጣም እና በስምምነት በገበያ ህግ ሳንጠፋፋ አብረን ለማድረግ በድርድር እንፍታው ነው ይህን ጉዳይ መቀበል የጊዜ ጉዳይ ካልሆነ በቀር የግድ ይመስለኛል ስለዚህ ሂዝ ኖት አስኪንግ እንታይ ዝብል ዘሎ እጂ ንብሎ ዘለና ኩሉ ሲ ተፈጥራዊ እዩ ኢትዮጵያ ኣብ ደገ ባሕሪ ዘይምርካባ ድማ ተፈጥራዊ ይኮነን ስለዚ ነዚ ጉዳይ ዝግድን ክትቅበልዎ ኣለኩም እንተዘይተቐቢልኩሞ ማለት እዚ ልመና ኣይኮነን ምፍርራይ ዘይተቐቢልኩሞ ግን ዘይተርፍ ኢኻ ይብል ኣሎ ስለዚ ኣገይን ኩሉ ግዜ ብሰላማዊ መንገዲ ብምክትታል ይብል ኣለኹም ክምፀን እዩ እንተዘይተቐቢልኩሞ this is not request pressure ክትገብር ፀቕጢ ክትገብር ኢኻ ትፍትን ዘለኻ ናብ ካልኦትካ ከም ድሌትካ ኣብ ኤርትራ ግን ትከኣል ኣይመስለኒ እኛም ብንፈልግ አንችልም ሰርቫይ ማድረግ አንችልም በዛኛው ወገን በሌላ ወገን ያሉትም ይቸገሩ ይመስለኛል ለምሳሌ እኛ ቦስ ናቱ ካ ትሪእዎ ኣለኹም እዚ ኣምባሳደር ናይ ኣሜሪካ ኣብ ኢትዮጵያ እዩ ስለዚ እቲ ፎሬን ናይ ደገ ዲፕሎማት ኣብኡ ከም ዘለዉ ይሰምዕዎ ከም ዘለዉ ስለ ዝፈልጥ ይጥንቀቕ ዘሎ ከኛ ሚሊዮን ውሃ ወደ ኤርትራ ተከዘ ይሄዳል ብንከለክል ወደ ሶማሌ ሸበሌ ይሄዳል ብንከለክል ኦሞ ኬንያ ይሄዳል ብንከለክል ባህሩ ሳውዝ ሱዳን ይሄዳል ብንከለክል አባይ ሱዳን ብንከለክል ይሆናል ፈጥሮ አይደለም አይደል ናባና ትኽልክሎ ነገር የብልካ እንተኸይልካ ድማ ግበሮ ጥራይካ ትብሎ ነዚ ናብ ካልእካ ከም ድሌትካ ንኤርትራ ግን ተን ወሓይዝ ናትና እንተኸልከልናዮም ይብል ከልኪልካ ዶ ኣለካ ንገር እንታይ ድዩ ደዛርበካ ዘሎ እንታይ ድዩ ደባእሰካ ዘሎ ምስ ዓለም ዲጋ ስለ ዝኽልከልካ ማይ ስለ ዝኽልከልካ ብጎረሮ ናይ ሕስካ ናይ ላዳ ኣይኮነትን ግብፂ ምሳኻ ውይ ትብል ዘላ ትክክል አይደለም ይሄ ልክ እንደሱ ማለት ነው እኛም ማጋራት አለብን እነሱም ማጋራት አለባቸው እኛም ማገዝ አለብን እነሱም ማገዝ አለባቸው ተያይዘን ማድረግ አለብን ይኸውላችሁ የተከበራችሁ ምክር ቤት አባላት አሰብ ላይ የኢትዮጵያ መንግስት ፖርት ገነባ ኤርፖርት ገነባ መንገድ ገነባ ሪፋይን እዚኣ ትሪእዋ ዘለኹም ንዓሰብ እያ ሕልፍ ሕልፍ ኢሉ ናይ ዲጋታትን ገለን ክዛረብ ፀኒሑ ሕጂ ናብ ዓሰብ ኣትዩ ኣሎ ናይ መወዳእታ እዚኣ ኣብ ዓሰብ እንታይ ሃኒፁ ከም ዝነበረ ይደግመልኩም ዘሎ ንኤርትራ ወሪሩ ሒዙ ከሎ ኢና ንዛረብ ዘለና ሌዲስ ኤንድ ጀንትልመን ንኤርትራ ወሪሩ ጀኖሳይድ እናፈፀመን ግፍ እናፈፀመ ኣብ ዑናን በስግዲራን ሽዕብን ኣቁርደትን ኣብ ካልእ ቦታታት ናይ ኤርትራ ብዙሕ ግፍዒ ዝፍፅም ዝነበረ 30 ዓመት ኣብ ርእስና ሸይሸይሉ ፋብሪካታት ካልኦት ግዛት ዝገድፎ ዝሰርቕ ዝነበረ መንግስቲ እዩ ንሕና ክንዲ ዝኣክል መንግስቲ ኤርትራ ስለዘይተዛረበ ኢና ንሓርቕ ዘለና ማለት እዚኣቶም ግን ሃገርና ከም ድሌቶም ሸይሸይ ክብሉላ ፀኒሖም ኣብቲ ሃገር ንረብሑ ነቲ ስርቅን ዝምታን ክጠቕሞ ኢሉ ዝሃነፆ ነገራት ዛዕባ እዩ ዝኸሰና ዘሎ ስምዖ ሕጂ እንታይ ክብል እዩ
ሕፍረት ባህል የለን ክንብል ከልና ጽይልና ይኮና የኢትዮጵያ መንግስት ፖርት ገነባ፣ ኤርፖርት ገነባ፣ መንገድ ገነባ፣ ሪፋይነሪ ገነባ እና ተጋጨ። እዛ ቀረ ሀብቱ። ስንታረቅ ኤርትራውያን ከ20 ዓመት በኋላ መጥተው በኢትዮጵያ ፍርድ ቤት ቆመው ቤቴን መልሱልኝ፣ መሬቴን መልሱልኝ ወሰዱ። ለምን? ታረቅና በግለሰብ መጥተው ያኔ ተባብሮ ኤርትራውያን ቦታቸውን ንብረታቸውን ወሰዱ። ታዲያ ኢትዮጵያ መንግስት ሪፋይነሪውን፣ ፖርቱን፣ ኤርፖርቱን ቢወስድ ከዚህ አንጻር እንዴት ነው የሚታየው? አትም ሰባት እስከ በጃኹም ነዚ ገለበሉ ላይ አንታ ከመይ ዝበልዎ ሕማቅ መዓልቲና ንውዕል ዘለና ብሰንኪ እዚኦም እንታይ ዝብል ዘሎ እስኪ ቅድሜኻ መግዛእቲ ናይ ኤውሮጳ ዝበሃል ነይሩ እንጂ እንታይ ይብላ ቅድም ክነግረኩም ኣብ ግዜ መግዛእቲ ሪፋይነሪ ሃኒፅና ብዓሰብ ኤርፖርት ሃኒፅና ገለገለ ነገራት ሃኒፅና ይብላ ኣሎ ፖርት ሃኒፅና ኤርፖርት ሃኒፅና ገለ ይብላ ኣሎ ኣብ 2018 ምስተዓረቕና ኤርትራን ኢትዮጵያን ምስተዓረቓ ኤርትራውያን ኣብቲ ግዜ 98 ክሳዕ 2000 ብግፍዒ ዝተሰጎጉ ሰላም ምስ ኮነ ተመሊሶም ንኢትዮጵያ ዝተሰርቆም ንብረት ተዘምቶም ሰባሲ ኣብ ቤት ፍርዲ ክኸሱን ከብሉን ዝረኸቡ እውን ኣለዉ ይብላ ኣሎ ንሕና ድሕሪ ሰላም ከድና እቲ ዝሃነፅናዮ ሪፋይነርን ገለን ሃቡና እንተበልናሲ ስለምንታይ እንታይ ፀገም ኣለዎ ይብላ ኣሎ ግለሰብ ዝገበሮን መንግስቲ ወሪሩ ንሃገር ሒዙ ዝነበረ ዝገበሮን እዩ ዘመዓራር ዘሎ ደሰይም ሰብ ድማ እዚ ሰብ እዚ እዚ ሃገር እዚኣ ዝብለኩም ዘለኹ ኢትዮጵያ ንጥልያን 5 ዓመት ገዚኦማ ወራሩን ኣካይዶምላ እቲ ናይ ዓድዋን ገለመለን ድሕርቲ ኣብ 50ታት ማለት እዩ ንጥልያን ከሲሶም ሚልዮናት ዶላር ካብ ጥልያን ካሕሳ ናይቲ ዝወረረቶም ገንዘብ ተቐቢሎም እዮም ጥልያን ድማ ክሳብ ሕጂ ንኢትዮጵያ ሓለፋ ትገብረላ ናይቲ ዝወረረቶ ናይ ዓድዋ ኩናት ወላ እንተተሳዕሩ ወረርቲ ሃገራት ኮይኖም ዝገበርዎ ግፍዒ ከምኡ ድማ ኣብ ኣዲስ ኣበባ እትዮም ከለዉ ዝገበርዎ ግፍዒ ብዙሕ ካሕሳ እዮም ከፊሎም እዚ ድማ ሃይለ ስላሴ ምስ ኣሜሪካ ስለዝነበረ ኣሜሪካ ድማ ሰዓሪት ስለዝነበረት እንግሊዝ እውን ሰዓሪት ስለዝነበረት ንጥልያን ዋዕዚፆም ንኢትዮጵያ ብዙሕ ካሕሳ ከም ትብል ኩሉ ግዜ ኣብ ጎኒ ኢትዮጵያ ኮይኖም ኣንፃርና ከም ዝኾኑ ዝገብሮም ዘሎሲ እዩ ንሕና ኤርትራ ግን ኣነ ናይ ብሓቂ ካብ ልበይ ዝሓምም ነዚ ክዝክር ከለኹ ይሕመኒ እዩ ከማይ እንተደይኮንኩም ይሕሸኩም ከዓ ኤርትራ ጥልያን ከም ድልየቱ ድከታ ኣፅጊብዋ 5 ሳንቲም ምሽ ክባ ካሕሳ ማለት እዩ ካሕሳ ክባ መሊሱ ሎምን ኢትዮጵያ የሻድን ኣሎ ካብቲ ማሊ ካብ ኩሉ ግዜ ንኢትዮጵያ እናሓገዘ ንጥፍኣትና ይሰርሕ ኣሎ ንሕና ግን ክሳብ ሕጂ ወላ እውን ንሽም ዝኸሰስናዮ ይመስለኒ ኣብ ቤት ፍርዲ ከይድና ይከሰስናዮ እንግሊዝ ከምኡ ነቲ ጥልያን ዝገደፎ ንዑ ንነፍሱ ክሰርቕ ኢሉ ዝኸደ ዝሰርሑ ፋብሪካታት እንግሊዝ ክሰርቆን ክሸጦን ጀሚሩ ኣይከሰስናን ክሳብ ሕጂ ኣነ ሶፋር ክሳብ ኣነ ዝፈልጦ ማለት እዩ ሃይለ ስላሴ ዝገበሮ ግፍዒ ይኹን ኩሉስ ዝምታ ኣይተኸሰን ደርጊ ዝገበሮ ኣይተኸሰን መንግስቲ መለስ ኣብ ግዜኡ ኢህደግ ማለት እዩ ነዞም ኩሎም ኤርትራውያን ዘጋፍዖ ናይዚ ኩሉ ዝገበሮ እውን ኣይከሰስናን ወላ ካብ ቤት ፍርዲ ዝበፅሐ ኬስ እንተለሱ ስለዚ ኤርትራ መዓስያ ነዚ ኩሉ ጉዳያት ሲሪየስ ወሲዳ ናብ ቤት ፍርዲ ክትወስዶ ኣነ ሓደ ካብቲ ዝስማዓኒ ትመፅእ ዘለካ ወለዶ ብፍላይ ምሁራት ናይ ሕግን ክኢላታት ናይ ሕግን እዚ ነገር እዚ ዓብ ተልእኮ ይፅበየና ኣሎ ምክንያቱ ንዓና ንክዘምት ኢሉ ዝሰርሖ ፖርትን ኤርቤዝን ወላ ገለመለን ንዕዩ ካሕሳናት እዩ ዝሓቲ ዘሎ ሰብዚ እዚ ዝዛረብ ዘሎ ድማ መራሒ ናይ ሃገር እዩ ብካልእ ዘራርባ ድሕሪ ዝተወሰነ ክሲ ግን ኣብ ቤት ፍርዲ ክንርኢና ካብዚ ማለት ክረኽቡ ድም ኣይረኽቡን ቤት ፍርዲ ከፍሉጥ እንዲ ግን እዚ ነገር እዚ ክሳብ ክንደይ ድፍረት ከም ዘለዎም ዞም ሰባት ኣብ ትግራይ ሪኢኹም ኢኹም ክሳብ ሎሚ ኤርትራ ካሕሳ ክትከፍለና ኣለዋ ኣብዚ ውግእ ዝተካየደ ዶ ገለ ዶ እዮም ዝብሉ ኤርትራ እንታይ ኣጋጢሞ ዝግድሶም ኣይኮነን ምክንያቱ ኤርትራ ብመንግስቲ ደረጃ ነዚ ጉዳይ እዚ ኣበርቲዓ ስለዘይ ተዛረበትሉ እንተኾነ ኣብዚ እዋን እዚ ተስፋታት ኣሎ ኣብ በዓል ዑናን ኣብ በዓል በስጊራ ዝግበር ዘሎ መፅናዕቲ መፅሓፍቲ ቪድዮታት ገለ ወላ እኳ ኣዝና ደንጉና ንገብሮ እንተለና ፅቡቅ እዩ ምክንያቱ እቶም ሽዑ ዘጋጥሞም ሰባት ብሂወት እውን ስለ ዘለው እቲ ታሪክ ይስነድ ኣሎ ይእከብ ኣሎ ዝኣክል ምድላዋት ይግበራሎ ስለዚ ነዚ ኣኪብካ ስብሓን ጎ ኣብ ዝኾነ ግዜ እውን ክትከይድ ስለትኽእል እዚ እውን ከም ሓደ ኣዝዩ ኣገዳሲ ክንሪኦ ንኽእል ብዝኾነ ሕፍረት ዘይብሎም ጎረባብቲ ደፋራት ንናትካ ንብረት ሰሪቆም ንዑ ክጥቀሙ ፀኒሖም ናይቲ ዝሰረቅክዎ ናይቲ ዝገበርኩ ካ ምለሰለይ ዝብሉካ ሰባት ኢና ሪፖርቱን ቢወስድ ከዚህ አንጻር እንዴት ነው የሚታየው? እኛ ስጡን ብቻ አላልንም። እኛ እንዳይቀር ነገራችን ውሰዱ፣ ያጠፋውን ይቅርታ አድርጉ። ግን በቀጣይነት ኢትዮጵያን ከተፈጥሮ ጸጋው ማስቀረት ያስቸግራል። አሁን ከበደ ሊያግዝ ይችላል፣ ተሰማ ሊያግዝ ይችላል፣ ጫላ ሊያግዝ ይችላል። ኢትዮጵያን ማንም አቁማት አያውቅም፣ ማንም አያቁማት። ይህ የማይሆን ዝም ብሎ ባዶ ፍላጎት ነው፣ ሮንግ ኢንቨስትመንት ነው። በነገራችን ላይ
كمزات ريواز اللغمية تقولي نحنا هبونا تراين بلي لنا كملس ونخلينا يزبل زلو بحفشة زحزن نديو أتزحزن قداي جن كنقط فينا نقطة لابتخالد. We are tracking as clashes flare up again in Ethiopia's Tigray region. The country's long simmering conflict is widening. The violence has echoed south into Oromia, which is Ethiopia's largest and most populous state. The federal security forces have intensified operations across Oromia, unleashing surveillance drones. لكن دما كاب أبناء تقرأ كينات رأي يكون أبناء أوروما قدايون هذا أقدر أسمع بعلا متيلو تكللو أب الأوروما نحيا لدم تسولو الشنة قبل السيفيل أقامي فتري تبعه لز جبرز نبركسي أب ميديا غريبو كم زنة أقو. And on being slipping between the remote hideout, Maru leads the Oromo Liberation Army and insurgent force. زناي توق جلنا يفانو نايتي شنة زبال حلافي جال مرودي قال زبال. Fighting Ethiopia's federal government since 2018. And authorities have branded the group a terrorist organization, accusing it of orchestrating ethnically motivated attacks on civilians. Maru, however, has recently rejected those claims. Operates under a strict military discipline and a clear political vision. We categorically reject and condemn any act that harms innocent civilians. Our code of conduct prohibits the targeting of civilians. نحن أبزخون يكون للسيفيل زخون بعلامة بنصر علمان تلوخون زلنا دعنبر قبل السيفيل زخون يكون جونس تجبره يكونن كل تكسر ما كاتيجوريكالي بملوين ننسقو قبل على سبيل زخون يكون حماق نجبره بالنام بمبال أتما راحي confident خوينو بإنجليش كمان يزارب له بلتقنا مراحي تطويلو بإنجليش كملسنا ميديا وناي أبز حيرانا. We also reiterate that we welcome an independent investigation by a neutral international body. كم تري ود لهم نحن دما نحركم خوينو هذا معكلاي زي شعراوي منغنيا كمرمرو نزقو دايزي نقدم سلازي ما تيهم رأي ويبلا ماله تري والله متي وتدروا عقمنا وش إثيوبيا زي أكل الأوروميا سلازي تي بلتقنا زبال أكمل زلوا كنتات مخانو نمفلا زأكليو دارجا رويترسن كالوتن عبيت ميدياتاتن يوماتيوم ريومو سلازي إثيوبيا is in a critical situation نسجن أنصار إيرترا بأسيت رايز دلو زلو نقتل أبزون بيو إن الرجاست بحلله. Today, we issued a statement, over the weekend, we issued a statement on Ethiopia regarding developments in the Tigray region, where renewed tensions and clashes have contributed to a worsening security environment. The Secretary General is deeply concerned about the potential impact on civilians and the risk of return to a wider conflict in a region still working to rebuild and recover from past tensions. The Secretary General calls on all parties to exercise restraint and to resolve. كم تريد لهم UN ما ني إثيوبيا بفلا بقدانا تجراي ملقت كم زم حلالفن تنقعه قبل كم زلون تكوينات نغير صحفح بزح تعري كجبر كم زلون تي United Nations كلاتهم European Union كالوت حبرة أفريقيا كلاتهم صنع زخانة إزازن ملقت كم حلالفو صنيحهم من علو لذي أتهجر أكميز بلا كونتات النحلو وتيو إز دراما ود دراما نرئز لنا ما كالا عند بر إرداتا كالا عند بر بدر ياساكا من قستنا حزب project أيسرام لبال ما يجلم قفنا. Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States. بداسي لاي عند كم تري وزلهم ني دونالد ترامب يصرف على زي أبتي هداسي زبال زلو تي جيرد زبلو ديجا بجنزبنا بزي زخونة يكون لك عن حجزن بعلنا دي صراحنا يو نزك نسرح زخالنا نخال سبون كاله نجار يتسرحني كسرح كلني ونزي حزب مبال صرفيو نابلي يو أشمر أوزلو زازر بازي هذا ما ندونالد ترامب بقطع ندونالد ترامب يزهرم زلو سلزي دونالد ترامب هذا جزء يكون ثلاثة جزء 4 جزء بجنزب أمريكا تسرحي بلالو الزد ما بجنزب ناس تسرحي حساوي خايب لولو دونالد ترامب زعبا عبيت هجرات يحسي قالوا هجرات جن حساوي خايلو ما يفلتوني سلزي أبي أحمد حساوي خا يبلولو and wait for it ملسي كاب دونالد ترامب كنت بينا جبت أويان إذا زربازيا كم تبص حكوا قبريهم رجس أنياتات كنا نزا زربازيا جبت أويان كبص حوليهم
ሽዑ እንታይ ከም ዝኸውን ኣብኡ ክንርዮይና ትመልሲ እንታይ ክኸውን እዩ እንታይ ክበሃል እዮም ንግዜ ክንገጥፎ ንኽእል ጉዳይ ማለት እዩ ናይ ግዜ ሕቶ እዩ መን እንታይ ክበሃል እዮም ኣበይ ክበፅሑ እዮም ናባቶም እቲ ጉዳይ ናባቶም ንገጥፎ ሓንቲ ምናልባት ከተስዖኩም ትኽእል እስከዚያ ስምዑለይ poor nation the bank hole will follow they say firewood not food they say we need to plant more trees and they are not giving us money we need to open our eyes, try shining, and tell the West. If you don't guarantee our finances and work with us to stop this, we are not going to comply with your climate change. እዚ ትሪእዎ ዘለኹም መራሒ ናይ ናይጄርያ እንድዩ ሓደ ውርደት ናይ ኣፍሪቃ ኢሎም እንድዮም ማለት ንኸጋነኑ ይኮነን ውርደት ናይ ኣፍሪቃ እዩ ስለዚ ቀፃሊ ንኣፍሪቃ ካብ ዘዋርዱ መራሕቲ ኣብዚ እዋን እዚ ሓደ ካብኦም እዚ ንሪኦ ዘለና መራሒ ናይ ናይጀርያ እዩ ናይጀርያ ኣብዚ ኸዶ ዳርጋ በቃ ኣብዚ ኸዳ ንኣፍሪቃ ምስ ኣዋረደ እዩ ለንቀነ ከይዱ ቀኒዩ ተድረኽባ ነይራ ሓንቲ ቪድዮ ነይራ ይደልያ ኣለኹ I can't find it እንተረኺበ ኣብ ካልእ ግዜ ክገብረልኩም ኣብ ቱርክ ከይዱ ነይሩ መዋረደ ናይ ኣፍሪቃ እዩ እንታይ ዝብል ዘሎ ክላይሜት ቼንጅ ይብሉና እዞም ምዕራባውያን ዓለማት ነቲ ክላይሜት ቼንጅ ናቶም ንኽንሕጉስ ድማ እንታይ ክንገብር ኣለና እዩ ዝብል ዘሎ ነቲ ክላይሜት ቼንጅ ዝብልዎ ዘሎ ንኽንሕጉስ እንጨይቲ ምግባር ክንገጥፎ ኣለና እንጨይቲ ምቁራፅ ከነቋርፅ ኣለና ብዙሕ ነገራት ንዓታቶም ክንሕጉስ ንገብሮ ነገራት ኣሎ ንሕና ድማ ዋጋ ንኸፍለሉና ስለዚ ወይ ገንዘብ ሃቡና ናይቲ ንገብረልኩም ዘለና ተዘየለ ሕግታት ናትኩም ክንክተል ኣይንኽእልና እዚ ሕጂ ዓይንኹም ክፈቱ ህዝበይ ዝብል ዘሎ መጀመርያ ዕንጨይቲ ክትቆርፅ ከለኻ ንሃገርካ ኢኻ ተጥዕኑ ዘለኻ ስለዚ ምዕራባውያን ክተቕቡልካ ድማ ኣይተቕቡልካን ካላርሱ ኮይኑ ንሃገርካ ኢልካ ክትገብሮ ዘለካ ፖሊሲታት እውን ኣሎ ክላይሜት ቼንጅ ንዓኻ ንዕኦም ክትሕጉስ ኢልካ ትገብሮ ነገራት ኣሎ ንበዓልኻ ንዓድኻ ገረብ እንድሕር ትቆርፅ ኣለኻ ፅባሕ ንጎ እቲ ማይ መምፃእ ከዓቢ ተዓዲ ድማ ኣብ ካልእ ሽግር ከኣትዩ ሓንቲ ቪድዮ ነይራ ኣብ ቱርክ ለንቀነ ገለ ብስራሕ ከይዱ ነይሩ ኣብ ወሰን ከልከል ኢሉ ክወድቕ ከሎ ተርኢ ቪድዮ ነይራ በቃ ናይጀርያ ሲ 150 ወላ 200 ሚልዮን ህዝቢ ዘለዎም ከመይ ኢሎም እዚ ክመርሖም ክኢሉ ንብዙሓት ሰባት ዘገርምን ዘስደምምን እዩ ዝኾነ ከም ትሪእዎ ዘለኹም ውርደት ናይ ኣፍሪቃ ዝኾኑ መራሕቲ ሓደ ካባቶም እዚ ናይ ናይጀርያ ቲኑቡ እዩ ማለት ናይጀርያ መዓት ምሁራት መዓት ሊቃውንቲ ዘለዋ እያ ግን for whatever reason this is all the ንዓለምና ግን ነዚኣ እዮም ከርእይዋ መሪፆም ዘለዉ ስለዚ ሕጂ ናብቲ ናይ ዞባና ኩነታት ክምለስ ኢና መጀመርያ እስኪ በዚ ናይ ትግራይ ንጀምር በሰሞና በዝተፈላለዩ ከባቢታት ትክልል ምስ ሓይልታት ፌደራል ዘጋጠመ ወታደራዊ ጎንፂ ምንባሩ አረጋጊጹ ፕሬዝዳንት እቲ መምሕዳር ሌትናል ጀነራል ታደሰ ወረደ በቀዳም ምስ ቴሌቪዥን ትግራይ ኣብ ዘካየዶ ቃለ መሕተት እቲ ግጭት መሰረታዊ ሕቶ ትግራይ ዘላቒ ፍታሕ ብዘይ ምርካቡ ዘጋጠመን ክፍጠር ዘይግብኦን ከም ዝነበረ ጠቂሱ ትግራይ ብጣዕሚ ከቢድ ዝኾነ ክስታይ ካብ ዕቅን ላዕሊ ትስቢት ካብ ዕቅን ላዕሊ ትስቢት ዝፈጥሮ ሞት ተስፋ ምቑራፅ እውን ኣሎ ምቕያር ዝኽእል ምንቅስቓስ ክንገብር እዩ ዝተወሰነ ሓይሊ ክነሳገር ተወሲኑ ዝተወሰነ ሓይሊ ፀጋ ዘሎ ሽግር ኣብ ትግራይ ዘሎ ሽግር ብሓይሊ እንተደይ ኮይኑ ምስ ኣብይ ተመሳሲልካ ተተኣሚዕካ ክፍታሕ ኣይክእልን እዩ ኣብ ዝብል መደምደምታ ዝተበፅሐ ይመስል እዚ መደምደምታ ዝተበፂሑ ነቲ ኩነታት ንምፍታሕ እቲ ማእከላይ ወይ እቲ ግዝያዊ መንግስቲ ምምሕዳር ዘይፈልጦ ዓይነት ምድላዋት ስለ ዝተገብረ ኩሉ መረዳእታ ኣለዎ ዝብል እምነት የብልና ኣነ ዝፈልጦ ዝኾነ ይኹን ወግዓዊ ዝተገብረ ነገር የለን ክብል እውን ኣብ ምስ መድን ኣብ ዝገበሮ ኢንተርቪው ጀነራል ታደሰ ወረደ ቅድሚ ሕጂ ገሊፁ ነይሩ እዚ ከዓ እንታይ ማለት እዩ እሱ ብዘይ ኣፍልጡ ዝኸይድ ዘሎ ነገራት ከም ዘሎን ከም ዘየለን እውን ኣፉ መሊኡ ክዛረበሉ ከም ዘይከኣለ ዝገለፀሉ ኩነታት ነይሩ ኣብዚ ናይ ሕጂ ከዓ ቃል በቃሉ ንብዙሓት ዘቆጣዕ እሞ ዘሕረቐ ንኩናት ድልዋት የለና ንኩናት ኣይተዳለና ስለዚ እዚ ጉዳይ እዚ ብሰላም ክፍታሕ ኣለዎ ድሕሪትና ኣለና እዚ ጉዳይ እዚ እስካሌት ክገብር ክእል ኢለ ይኣምን እየ ካበይ መፅኡ ኢኹም ድብሎ ደሎ ምክንያቱ ዝግበር ዘሎ ምዝርራባት ኣሎ መቸም እዚ ጉዳይ እዚ ንኩሉ ዓይነት ሰብ እንድዩ እናሰሓበ ዝመፅእ ዘሎ እንታይ ግን ክንርኢ ንኽእል መሲልኩም
زي قداي أبي أحمد لنكنا نزيا بخميس تزارب الله أبزع حج تزارب الله لنكنا دي كونس أبزع الله تزارب اسمعوا ሲገባት ፒኤልኤፍ ያደረገው ነገር ያሳፍራል። ፋብሪካዎች አፍርሷል፣ ትምህርት ቤት አቃጥሏል፣ ባንክ ዘርፏል። የኢትዮጵያ መከላከያ ሰራዊት መቀሌ ነበረ በብቸኝነት ቲፒኤልኤፍን አባሮ ሻቢያን ሳያስገባ መቀሌ አንድ ቤት የፈረሰ አታገኙም። አንድ ቤት ቲፒኤልኤፍ ቢሆን አማራ ክልል መጥቶ እንደዛ አይነት ነገር ማድረግ ነገር የሚቀየር ታሪክ አስፈላጊ ነበር። እንደዚህ ያለው ኢትዮጵያን ያላስቀደመ ለጊዜ ድል ለጊዜ ሳውንድ ባይት ለሚዲያ ጫወታ የሚደረግ የፖለቲካ ስብዕና እንታይ ይገብራሉ እስከዚህ መራሕና ሓንቲ ሃገር እዩ ዝበሃል ንህወሓት እንታይ ዝብሎም ዘሎ ኣብቲ ግዜ ኩናት ዝነበረ ማለት እዩ ነቲ ሰራዊት ናይ ኤርትራ በብዙሕ ነገራት ወንጀልን ኣካልን ገበናትን ክኸስስ ዝሕሪ ምጽናሕ እዚ ኩሉ ሰራዊት ናይ ኢትዮጵያ ኩሉ ነገር እናተኸላኸለ ብፍላይ መቐለ ከይስረቕን ገለ ከይግበርን ዝተኸላኸለሉ ህወሓት ግን ናብ ክልል ኣምሓራ ምስ መፀ እንታይ ገይሩ ዘሕፍር እዩ ገይሩ እዚ ማለት እንታይ ማለት ብሕፅር ዝበለ መጀመርያ ንህዝቢ ትግራይ ምስ ህዝቢ ኤርትራ ንምበኣስ ፅቡቅ ገይሩ ዝኾነ ስራሕ ሰሪሐ ኢሉ ዘሎ ቀፂሉ ንህወሓት ማለት እዩ ምስ ፋኖ ንምበኣስ ንህዝቢ ትግራይ ወይ ንትግራይ ምስ ኣምሓራ ንምብላዕ ነዚ ሕጂ ተፈጢሩ ዘሎ ፅምዶ ዝኸውን ዘሎ ኣብ መንጎ ትግራይ ኣብ መንጎ ህወሓትን ፋኖን ዝፍጠር ዘሎ ንዑ በቲኽካ ከምኡ ድማ ኣብ መንጎ ኤርትራን ትግራይን ዝግበር ዘሎ ፅምዶ በቲኽካ እንታይ ንምግባር እቲ ዕላማ ናብ ኤርትራ ክትገብሮ ትደሊ ሕልምታት ኢትዮጵያውያን ኣብ ጎንኻ ክኾኑ ንህወሓት ንምጥፋእ ንፋኖ ንምጥፋእ ኣብ መንጎም ዘሎ ዝምድና ክትበትኮ ክትክእል ኣለካ ነዚኣ ድማ ኣብ ፓርላማ መፂኻ ቅድሚ 4 ዓመት ዝተፈፀመ ነገራት ዘሎን ዘየለን እንተተዛሪብካ እቲ ህዝቢ ሲ ዋው ከምቲ ፓርላማ ናቱ ዘጣቅዓሉ ዘሎ እቲ ህዝቢ ዋው ከመይ ዝበለ ምስጢር ኢሎም ከኣምንዎ ይፅበ ዘሎ እቲ ፀገም ቅድሚ 3-4 ዓመት ዝኾነ ነገራት ይተዛረብ ዘሎ ካብ ውዕል ፕሪቶርያ ዝፍረም ክሳብ ሕጂ ዘጋጠመ ድማ ነቲ ህዝቢ መርኣያ ናይቲ ቅድሚኡ ዝተኸደ መን ሕማቕ ይገብር ነይሩ መን ይትንኩል ነይሩ መን እንታይ ይሓስብ ነይሩ እቲ ካብ ውዕል ፕሪቶርያ ክሳብ ሕጂ ዝተፈፀመ ንሰብ ንሱ ህያው ኣርኣያ ኮይንዎም ዘሎ ኣብይ ኣሕመድ ኣብ ግዜ ኩናት ናይ ትግራይ እንታይ ይገብር ነይሩ ንህዝቢ ምሓራ ኣብ ትግራይ ዘጋጠመ ጥራይ ኣይኮነን ድሕሪ እቲ ኩናት ውዕል ፕሪቶርያ ምፍራሙ ናብ ህዝቢ ምሓራ ከይዱ ናብ ኣምሓራ ከይዱ እንታይ ይገብራሉ ነዚሩ ኣሎ ሰብ ኣብ ክልል ኦሮምያ ምስቶም ኦሮሞ ይዋጋ ኣለኹ እናበለ እንታይ ይገብር ኣሎ ነቲ ዝቃወሞ ዘሎ ሓይሊ ኣብ ክልል ዓፋር ንኩናት ንክኸልን ኢሉ ዝገብሮ ዘሎ ስለዚ ንሱ ዝዛረቦ ዘሎ ቅድሚ 3-4 ዓመታት ዝተፈፀመ ማለት እዩ እንተ ንሱ ሽዑ ዝፈፀመ ጥራይ ዘይኮነስ ወላ ንትግራይ ድሕሪ እቲ ውዕል ፕሪቶርያ ክንደይ ፀገማት ፈጢሩሎም ኣሎ ክንደይ ፀገማት ስለዚ እንታይ ነው ማለት እዩ ተግባራት ናቱ ቅድሚ ውዕል ፕሪቶርያን ድሕሪ ውዕል ፕሪቶርያን ኣብ ክልቲኡ እንተሪኢኻዮ እቲ ናይ ሕማቕን ተንኮልን ናይ ምግባር ዓቕሚ መን ይገብሮ ነይሩ መን ይቕፅሎ ነይሩ ድሮቲ ህዝቢ ትግራይ በፂሕዎ ዘሎ እዩ ምስጢር ነገር እውን ኣይኮነን ኣብዚ ስምዕዎ ነዚያ ዘረባ ክልተ ክበኩም እየ ነዚ ጉዳይ ዘንፀባርቕ ንሶማልያ ከይዱሎ ፍርሒ እዩ ናብ ትግራይ ዝተኮሰሉ መዓልቲ ከምኡ ዝገብር ባይዘወይ ይገይሽ ዝኾነ ነገር ይሰርሕ ኣይነበርኩን ኣይፈለጥኩን እንዲ ክብል ከመይ ዝበለ ሓደ ቆልዑ ኮንኩም ንፍጣም ቆልዓ ዶ ሪኢኹም ትፈልጡ ከምኡ ዝበለ ንፍጣም ርእሲ ዘለዎ ሰብ ከም ዝበለ ሰብ ሪአ ይፈልጥ እዚኣ መታለሊት እያ ንዑ ሎማዓንቲ እዩ ኣብ ጅግጅጋ ኣብ ክልል ሶማልያ ማለት እዩ ኣብ ጅግጅጋ ሒዝዎ ዝኒሄ እስማዒል ዑመር ጌለ እዩ ናይ ጅቡቲ መራሒ እዩ በቲ ሓደ ገፅ ዝኒሄ ሓሰን ሸክ መሓመድ እዩ ናይ ሶማልያ መራሒ እዩ ሶማሊላንድ ካብ ሶማልያ ንክትግንፀል ሃገርነት ኣፍልጦ ክህብ ይጎይ ከም ዘይነበረ ምስ እስራኤል ኮይኑ እውን ከም ዘይሰርሐ እዚኣቶም ቆል ኮይናስ ኣብዚ ኮይና ሃይለ ዝፈልጣ ንሓሰን ሸክ መሓመድ ሬድዋን ከይዱ እውን እንተሓተቶ ባዕሉ ሰብኣይ እዚ እውን እንተለመኖ ናብ ኤርትራ ከይራኸብ እዩ ትድንቁርንኡ ግን ሓሰን ሸክ መሓመድ ሞር ናብ ኣብይ ኣሕመድ ብዝቐረበ ቁፅሪ ኢሳያስ ሞር ስለ ኣብይ ኣሕመድ ኢንፎርሜሽን እዩ ዝረክብ ሕዚ ዘለዎ ፅቡቅ እዩ ናይ ሓሰን ሸክ መሓመድን ናይ ኤርትራን ናይ ኢሳያስን ረኽቢ ጠንካራ እዩ ምስ ናይ ኣብይን ናይ ሸክ መሓመድን ናይ ሓሰን ሸክ መሓመድን ርክብ ዝወዳደር ኣይኮነ እዚኣ ካብታ ሃይለ ዝብላ ዘሎ ቁሩብ ሕልፍ ዝበለት እያ ስለምንታይ እንታይ ተጠቂሙ ብዚ
ልክ ነዚ ቆፀራ እዚ ክገብር ከሎ ብኣካል ለሚኑን ተማሕፂኑን ዝገበረ እዩ ስለዚ እዚ ቆፀራ እዚ ሓንደ በዚ ተገበረ ይኮነን ልክ ናብዛ ቆፀራ እዚያ ዝኸደላ መዓልቲ ግን እንታይ ክገብር ፈቲኑ እንድሕሪ ኢልኩም ብግምጣሉ ኣብታ መዓልቲ እትያ ብሙሉ ናይ ሚድያ ፕሮፓጋንዳ ናቱ ነዚ ጉዳይ እዚ ኣበርቲዕኩም ስርሑሉ ኢልዎም ስለምንታይ ኣብ ትግራይ ብድሮን ዝገብሮ መጥቃዕቲ ንላዕሊ ከይመፅእ ስለዚ ዳርጋ ነዛ ናይ ሶማል ናይ ጆብቲ ናይ ሶማል መራሕቲ ተራኸበላ ከምኡ የለን ፕሮፓጋንዳ ዝሰርሑላ ነዚ ሶሻል ሚድያ ልቡት ፊኦም ልዮም ኩሉ ካብ ዛዕቡ ተዛረብ ተባሂሎም ተኣዚዝዎም እዩ እዚ ኸንታይ እዩ ኣብ ኩናት ኣብ ትግራይ ዝግበር ዝነበረ ካቨሬጅ ንኸይረክብ ብናይ ሰላምን ናይ ሓድነት ናይ ቀርኒ ኣፍሪካን ጌርና ክንውሕጦ ኣለና ዝብል ታክቲክ እዩ ነይሩ ወል እዚ ንግዚኡ ክሰርሓልካ ይኽእል እዩ ነዛ ርክብ እዚኣ ግን ንቀጥታ ንመን ንምጥቃዕ ይጥቀመላ ኣሎ በቲ ሃገራዊ ቴሌቭዥን ናቱ ንኤርትራ ንምጥቃዕ ኣብዚያ ስምዕዋ እንታይ ይገብሩ ኣለዉ ንምፍላጡ ዝኣክል መረጡት አንገት የደፉበት ፕሮጀክት ነው። የቀጠናው የቡድን አባቶች የኃይል ፍትጊያ ስልትና ግቡ ሁለት ነው። አንድ መተማመን ላይ የተመሰረተ መተሳሰር ሲሆን ሌላኛው ደግሞ ጥርጣሬን ያነገበ የመጠፋፋት ስትራቴጂ ነው። አንደኛውን እንመልከተው። አንደኛው ግጭት ጠምቀው የሚቸረችሩ ቀጠናውን የቀውስ ማዕከል ለማድረግ የሚጥሩ ናቸው። ይህ ቡድን በግብጽ የቡድን አባትነት ይዘወራል። ኤርትራ በዚህ ጸበደላለ በሆነ ጥምረት ውስጥ የትሮይ ፈረስ ናት። የቀጠናውን ጎጆ ለማንደድ የሚፈልጉ ሁሉ የሚጭሯት እሳት። ይህ ቡድን የጦር አውርድ ነው። ቋንቋው የመለዮ ለባሽ ነው። የሚያስራቸው ውሎችና ስምምነቶች የጦር ናቸው። ካይሮ ሶማሊያ ውስጥ ገባለው ስት ከም ትሪእዎ ዘለኹም እንታይ እዩ ንሕና ናይ ሰላም ሓይሊና ምስ ከባቢና ናይ ሰላም ርክብ ንገብር ኣለና ንሳቶም ድማ ናይ ኩናት ሓይሊ እዮም ስለዚ ነዚያ እዮም ክጥቀሙላ ደልዮም ኣገይን ኩሉ ገይም ናቶም ትሪኢኻዮ ከመይ ጌርካ ንዝኾነ ይኹን ዕድል ንዘጋጠመ ኒ አንጻር ኤርትራ ፕሮፓጋንዳ ንምግባር ትጥቀመሉ እዩ ስለዚ ንሕና ምስቶም መራሕቲ ተራኺብና ሰላም ንገብር ኣለና እቶም ፀላእትና ግብፂ ትዝውሮም ኤርትራ ድማ መጋበርያ ናይ ግብፂ ኮይኑ ነቲ ከባቢና ሰላምን ርግኣትን ንምዝራግ ዝገብር ዘሎ ዝብልዎ የስ ምስ ግብፂ ዘለና ሽርክነት ተደሊኹም ድረፉ ተደሊኹም ዘምሩ ተደሊኹም እውዩ ተደሊኹም ሳዕስዑ ኣገዳሲ እዩ ኤርትራ ድማ ነኺሳ ክትሕዞ ዘለዋ እያ ውይ ዘብሎም ዘሎ ድማ ኣዝዩ ኣገዳሲ ሽርክነት ስለ ዝኾነ እዩ ኤግዛክትሊ ምስ ግብፂ ዘለና ንኸስትራያ ንሳቶም ኣውያት ክገብርዮም ግብፂ ትንዕቆም እያ ከም ናይ ትሮይ ፈረስ እያ ትጥቀመለን ብለብላ ጎርሄው መን ከኣምነኩም ግብፂ ካባና ንላዕሊ ሓደጋ ንስኹም ኢኹም ንዓና ምስ ግብፂ ዘራኽብ ነገር የብልና እዚ ግብፂ ምሳና ሽርክነት ብቀይሕ ባሕሪ ሽርክነት ኣለና ንኩሉ ነገር ከተሓዘና ይኽእል እዩ ግብፂ ግን ኣብ ልዕልና ዝኾነ ለቨረጅ የብላን ከማኻትኩም ኣይኮና ምሳኹም ይህልኽ ዘለዋ ምሳና ህልኽ የብላን ስለዚ ንሕና ምስ ግብፂ ሰላም ንክንገብር ኣዝዩ ኣገዳሲ ንዓና እቲ ዘለና ሽርክነት ድማ መጠኑ ሶም ዝፈተኑሉ መጠኑ ክሕይል ክኸላሎ ጥራይ እቲ ፕላናትና እዚ ምስላጥ ስለዚ ኣብዮም ካልእ ሰራዊት ኤርትራ ተማሪኹ እውን ዝብል ፕሮፓጋንዳ ኣለዎም ግን ንኻልእ ግዜ ክንገድፎ ንቐፅል ኣብዚ እስከ እቲ ዝበሃል ዘሎ ሓደ ወሲኽና ክንውድእ እስካ ስምዖ እዚኣ ቡርቀይ ናይ ትግራይ ሃገርነት ይረጋገፅ ኣይረጋገፅ መማረፂና ምስ ኢትዮጵያ ልዩ ካሊእ ኣሬንጅመንት ልዩ ብዝብል ብውልቀይ ኣብ ዝኾነ ምንቅስቃሳት ቅድሚ ምእታወይ ክመሃር ቅድሚ ምፅዓረይ ኢትዮጵያዊነት ይስምዐንን ኣይትረኽብዮን ኣብ ነብሰይ ምኩሕ ኢትዮጵያዊ ማለት ናይ ኢትዮጵያውያን 17 ዓመት ዕጥቂ ቃልስን ክግበር ካብ መጀመርያ ትሒዘ ወፃኢ ኩን ኣብ ደገ ኣብ ውሽጢ ምስ ህወሓት እየ ነይረ ዝኾኑ ናይ ትግራዋይነት ነገር እንክልዓሉ ንዓይ ካብ ኢትዮጵያ ወፃኢ ክረ ይክልን ፀጋማዊ እውን እየ ነይረ በረኣያ ናይ መደብ ቃልሲ ናይ ብሄር ቃልሲ ተዘይኮይኑ ካባይ ንላዕሊ ኢትዮጵያ ተበፂሓቶ ምስ ወላቲ ናይ ትግራይ ጭቆና እውን ብሄር ጭቆና እውን እንተስተማቐርክዎ እንተረኣኽዎን ደርጊ ትግራይ ዝፍፅሞም ዝነበረ ግፍዕታት ወላ ሕዝስ ምስ ጀኖሳይድ እውን ክረኣዩ ዝኽእሉ እንታይ እናገፍሐና ኸደ ትግራይ ንወይና ክትከውን ኣለዋ ዝብል ስምዒት ንሓንቲ መዓልቲ እውን ተፈጢሩና እዩ ኸደ ዘፈርኣነ ንዓርሰይ ተቐየርኩ ሰብ እየ ማንም ሰብ ከዓ ንምንታይ ተቐየርካ ክብለና ይክእልን ብውሽጠይ ኢትዮጵያዊነት ዝበሃል ነገር ካብ ናይ ኢትዮጵያ ፓስፖርት ሒዘ ምንቅስቃስ ኮ ኢትዮጵያዊነት እየብለና መማረፅ እንተሲእነ እንታይ ደኣ ገብር ኤግዛክትሊ ስለዚ እቲ ናይ ህዝቢ ስምዒት
ናይቲ ወላውነቲ ኢሊት ናይ ኢትዮጵያ ዝነበረ ትግራዋይ ኣብዚ እዋን እዚ ካብቲ ተደጋጋሚ ካብ ብልፅግና ዝመፅኦም ዘሎ ጉዳይን ካብታ ናይ ካድረታት ናይ 4 ኪሎ ናይ መርሕነት ናይ 4 ኪሎ ዝመፅኦም ዘሎ ፈተናታት ነቲ ኢትዮጵያዊ ዝብል እውን ኣብ ምልክት ሕቶ ንኽእትዎ ተደጋጋሚ ዝመፅኦም ዘሎ ፈተና ምዃኑ እዮም ዝነግሩ እዚ ድማ ኣብ ብዙሓት ንሪኦ ዘለና ጉዳይ ኮይኑ ምስ ግዜ ሓደ መዓልቲ ኣብቲ ዝደልይዎ ቦታ ክመፁ ምዃኖም ኣብቲ ዝደልይዎ ክበፅሑ ከም ዝኽእሉ እዚ ጉዳይ ናይ ጠለምቲ ዘጋጠመ ድማ ካልእ ኣዛረባ ርእስቲ እዩ ኣብዚ ብዙሕ ነገር ኣሎ ሕርኽርኽ ዝብል እንታይ ይብሉ ኣብዚ ሓደ ናይ ኣምሓራ ወር ኣፕዴት ዝብል ዝፀሓፎ ኣርእስቲ regime and allied militias fully retake all strategic locations in east and west ጠለምቲ ስለዚ እቲ ናይ ኣምሓራ ናይ ብልፅግና ከምኡ ንዋቶም ሚሊሻታት ናይ ኣምሓራ ነቲ ቦታታት ብምሉእ ተመሊሶም ከም ዝተቆፃፀርዎ ሰራዊት ናይ ትግራይ ድማ ከም ዘዝለቐ ስለዚ ኖርዝ ጎንደር ዞን ኣምሓራ ሪጅን ይብል ኣሎ እንታይ ኣጋጢሙ ብሕፅር ዝበለ ከም ዝብሎ ዘሎ ማእስ ኣጋጢሙ እዚ 31 ወርሓ ሓደ ናይ ምሸት ዘጋጠመ ሪክሌሚንግ ሽንታሙ ማውንቴን ማይበረ ምንጫራ ከምኡ ድማ ማይ ካብቲ ካብ ህወሓት ከም ዝተቐበልዎ እዩ 30 a 6-hour battle erupted between ANDF ሰራዊት ናይ ብልፅግና ወይ ናይ ኢትዮጵያን ኣብ መንጎ ህወሓትን ናይ 6 ሰዓት ውግእ ከም ዘጋጠመ forces in ምንጫራ and ማይበረ ቀበለ ክልተ ቀበለ ናይ ምብራቅ ጠለምቲ ማለት እዩ During the fighting, TPLF forces advanced and temporarily seized a strategic mountain despite repeated drone up to Kababi drone at Kasakasar Tanavara, Agadas Gobo Romirom. During their advance in Mincharaz Balzar Malaji, TPLF forces executed 4 and Arbad Harasot Katilom Yullo, Kabrima Muthabar Salazabi Navzibel. Fighting in the Gabrais Baldemak Abele. Continued for 5 consecutive days نحمش مع خمسة غزلان extending the January كسب إلى 31 ورحة حادة كمزة غزلان أبزق زيد ما TPLF forces reportedly erupted reportedly captured أبزي إلى 31 دما ناي هو حت سراويت تا TDF تبل هو حت سراويت يمزقوا هذا لولمي نب وتهدرت ناي بلتقنا كم زمارغو and then consolidated control over Shintama Mountain, a key high ground position. So Zagadas Gobo, who was or Hams Halun, and Salasan hadn't TPLF opened a new front with a major offensive in Kanata Samai's Bahalmalati village. Kamu Wug Kafit Gimbar Kafit Hams and Abrahams andOgruzalo. As he Kurub more details on Habreta, Zabat Quinat Mohanun. نايك دحرقة طريق إلى 31 جن إنديف إن allied militias regained control تماليسهم كم استملسون in a major blow to TPLF leadership with the لجعلم فنتانة commander of Army 11 was confirmed killed مرحنايتي Army 11 حلافي زنبرة زي لجعلم فتنز بحال كم استقتله بزحت نبلتقنا ميديا ونحق نتو كرجاجز غلي بعج كرجاجزيو تقاتيل زبل propaganda خجبرو سمعنا لنا بحفشة تكونتات كمي كم زنبرة نمر عايزر إيو كال نابت بوليتيكانات نابس نسجر جل خا زبلو وزلوس كاسمعكم كفتني مغنياتو مرداتان صبق سلون كنحزلهم زلنا قدايات كوينو مسلد سمعوني سكنا بنسجر قدامي تزجبر عيسياس نتعطوان كبان كرا قدا فتنيو أبدأ عطيو بقى ملو بملو أتينا بعد أبي مس عيسياس زنبرة مدب سقعت إيشاز دليل درجة خلتي أنا قرأت حدا غير كان أي مخاد درجة جن إحنا ترى هذي كنا نقول دليل عمدنا كنا حاجة أب دوكومنتس استباح لهم زلوا وتيس لزلوا نعو جمع لكم زيان غلتي أنا قرأت حدا نايم مقبار بحال زربا تخالي زبلو زلوا سمعوا بزي لأنك أنا كم عباية الجندا يمدري وازلوا no matter when معاس بزي قدس إساياس أفوركي بريزنت إساياس أفوركي بخدة هاجر كتحتت يقبايو نافردو تقرب كتمرمر كأوانيو أتوم إساياس أفوركي مرحة سلزخونة نفع سلزخونة إنا ندقو تبلو هيا بلو بزعبا زوج إزولو صحف بزعبا ووج إزولو فايل انتاي تبلو سلمتاي تتعيسو أبكتاشن 10 شموتن بناي مدفق عدو الجيرو دوس كوميوكم تدليو دوس نافت عبايلكم تبلغوا إتوبيا ختملوسو كتملسو ناس لا تدليهم حتىهم الليس عنه حجي زاميرون زبلا زلو كاب منتاي استبقس الزربايا مسيلكم أبزي إبستين فايل زبحال زلو ترخيبا هذه فايلات زي
ብዙሕ ሰብ ኣይተረድኦን ኣሎ እዚ ፋይላት እዚ ኣብ ዝተረኺቡ ዘሎ ሓቅነቱ ዝተረጋገፀ ኣይኮነን ሓደ ካልኣይ ድማ እዚ ቬሪፋይድ ሓበሬታ ኣይኮነን ዝተወድአ ሓበሬታ ኣይኮነን ስለዚ እዚ ብዙ ንሪኦ ዘለና ንኣብነት እንታይ ይብላ ኣሎ እቲ ንኤርትራ ኢትዮጵያን ደው ኢሉ ንክልቲአን ምስ ቻይና ርክብ ክገብራ የብለንን ኢልዎን ብዛዕባ እዚኣ ይዛረብን እዩ ስለምንታይ ኤርትራ ምስ ቻይና ዝነበራ ርክብ ጠጠው ኣቢላቶ ድያ ቀፂላቶ ከያ ኣብዚ ሓቶ ከማን ካብ 2018 ዝበዝሕ ትካላት ናይ ዕደና ቻይና ከም ትቆፃፀሩ ይቆይ ስለዚ ሓደ ዝፈሸለ ካብቲ ኬስ ትርኢ ኣለኻ ካልኣይ ንክልቲኦም መራሕቲ እንታይ there is a possibility ክልቲኦም ሃገራት ሓንቲ ሃገር ናይ ክኾኑ ዝኽእሉ ተኽእሎ ይብላ ኣሎ መን ይፅሕፈሎ እቲ ኢሜይል መን የንብበሎ መን እዩ ተሰዲድዎ ናቱ ግምት ምስ ዝነበረ ሓድነት ስምዒት ናቱ ክኸውን ይኽእል እዩ ኤርትራ ኩሉ ግዜ እዛ ዘረባ እዚኣ ትመላለስ እንድያ ኣነ ናተይ ኣርጊመንት እንታይ ትብል እዛ ዘረባ እዚኣ ኣብቲ 2018 ምስቲ ዝነበረ ናይ ኣመና ካብ ስእሊ ሃንደበት ኣብ ፅቡቅ ዝኾነ ምቅርራባት ናይቶም ክልተ መራሕትን ናይቲ ሃገር ስለ ዝተረኣየ ብዙሕ ሰብ ፈርሂ ምስ ኢትዮጵያ ስቃ ስለ ዘሎ እዚ እንተኾነ ድሌት ከምኡ ነይርቶ ዝኸውን መን ጠጠው ኣቢልዎ ነቲ ናይ ኤርትራ መንግስቲ መን ጠጠው ኣቢልዎ ኢልኩም ተሓስቡ ኣነ ከምኡ እየ ዝብል ዝሓለፈ 30 ዓመት ኤርትራ ምስ ኢትዮጵያ ክሕውስዋ እዮም ዘልዩ መን ከጠጠው ኣቢልዎ ተቃዋምቲ ኮይንካ ኣብ ግንባራት ከድካ ዲኻ ጠጠው ኣቢልካ እንተዝደልዩ ነይሮም መን ከልኪልዎ ሎሚ ብልፅግና ተቐዳማይ ፀላኢ ናትና ኤርትራ ዘሎ መርሕነት እዩ ዝብል ዘሎ ስለዚ ብሓደ ክሕብርዎ እንተዝደልዩ ነይሮም ድሌት ናይ ኤርትራ ድማ ድሌት ናይ ፕሬዚደንት ኢሳያስ እሱ እንተዝነብር ነይሩ እንታይ ጠጠው ኣበሎ እንታይ ይባዘ እዚ ከምዚ ዝብሎ ዘሎ ብዙሕ ግዜ ኣብ ደገ ባሕሪ ክንሰማዕ ስለዘይካልና እንተኮይኑ ዘይሰማዕ ድሕሪ ሕብራ ዘለ ነይሩ ተዝኸውን እንታይ ዝኽእል ነይርዎ እታ ዘረባ ግን ካበያ መፅያ ብልፅግና ብተደጋጋሚ ከምኡ ዝብል ነይሩ ኣብይ ኣሕመድ ክልቲአን ሃገራት ሓደ ክኾና ይኽእላየን ሓደ ኤምባሲ ክንገብር ንኽእል ኢና ገለ ስለ ዝብል ዝነበረ ካብኡ ዝመፀ ግምት ፖሲቢሊቲ ዝብል ተኽእሎ ዝነበረ ካብቲ ንሱ ኣብ ዳቮስ ከይዱ ኣብይ ኣሕመድ እንታይ ኢልዎም ሰለስተ ኤርትራን ኢትዮጵያን ሶማልያን ሓደ ኤምባሲ ዘድልየን እንታይ ድኻታት ሃገራት ስለ ዝኾና ብምባል ኤርትራ ድማ ሚኒስትሪ ጉዳያት ወፃኢ ናቶም ስለ ዝገበሩ ንንሓይ ኣብ ድሌት ኣቦታት እውን ክዘራረብ ክእል ይብል ነይሩ ብዝኾነ ከም ንሪኦ ዘለና እዚ ዘረባ እዚ ኣብቲ ዋንቲ ብዙሕ ሕንፍሽሽ ፈጢሩ ነይሩ 7 ዓመት 8 ዓመት ሓሊፍና ክንሪኦ ከለና ንኤርትራ ካብዚ ሕጂ ንሪኦ ዘለና ቅንጣብ ዝኾነ ንእሽተይ ነገር ክቡ ከም ዘይደሊና ንሪኦም ዘለና ክወሃብ ስለ ዘይከኣለ ድማ ኣሻፈረይ ክብል ውዕላ ኣሎ ስለዚ እታ ዘረባ ኣብዘይ ግዜ እያ መፅያ ዘላ እታ ሃገር ብክሕደት መን ከልኪልዎ ክገብሮ እንተዝደሊ መን ከልኪልዎ ኣንፃሩ ኣብ ጀኔቫ ካይድካ ሰላማዊ ሰልፊ ጌርካ ዲኻ ወይ ገለ ጌርካ ተገብረ የለን ስለዚ ኣገይን እዚ ዘረባ እዚ መጀመርያ ከም ጭቡጥ ነገር ጌርካ ምዝራብ ንቡይ ካልኣይ ድማ ዝኾነ ይኹን በዛ ዘረባ እዚኣ ክልቲኦም ሰባት ክዛረቡ ስለ ዝረኣኹ እዛ ዘረባ እዚኣ ምስ ናይ ኤርትራ ፕሬዚደንት ተተሓዝ የብላን ብከምዚ መንገዲ ቢልጌትስ ፆታዊ ብዙሕ ሕማቅ ሕማማት ኣለዎ ንሰበይቱ ከምዚ ዝብል ኣሎ ቤት ፍርዲ ግን ዝኸሰሶ ሰብ የለን ዶናልድ ትራምፕ ልዕሊ 1000 ግዜ ተጠቂሱ ኣለዎ ልዕሊ 1000 ተደውኒ ኣብ ቤት ፍርዲ ግን ዝወሰዶ ነገር የለን ስለዚ እቲ ነገራት ዘይምርዳእ ድሓር እዚ ናይ ስለያ ሓበሬታ እውን ኣይኮነን ከምቲ ናይ ዊክሊክስ ገለበለ ኣይኮነን እዚ ሳክት ጀፍሪ ያ ስለያ ክኸውን ይኽእል እዩ ግን ክሳብ ሕጂ ብዙሕ በቲ ገበናት ዝኽሰሱ ሰባት እውን ኣብ ፍርዲ ኣይቀረቡን ኣለዉ ዝኾነ እታ ዘረባ ኣብዘይ ቦታ ከም ዝኣተወት ንርኢ ኣለና ብዝኾነ ስለምንታይ ከምኡ ኢሎም ሰባት ክትብላ ይትኽእልኒኻ ግን መረዳእታ ምሃብ ድማ ኣገዳሲ ናይ ሎም ኣርእስቲ ኣብ ብዙሕ ክፀሓፍ ስለ ዝረኽባ ናይ ሎም ኣርእስቲ ኣብዚ ክንውድድ ክንፍትን ኢና ኣብ ካልእ ክሳብ ንራኸብ ድሓን ኮኑ ላይክ ግበሩ ሼር ግበሩ ይጠቕሙን ሓሳብኩም ግደፍ